عوز سلام تنا تقبلونا زي يوتيوب قناه تعذبتنا خميت صنحنا زوان زدنا يمزينات تحز لكم قريبا له نمكتالكم بخبر عدم نف انهم علتاو زينات من تخبطحكم لايك شير سبسكرايب مقبار يترسعوا بقدم نتزبا ويانا حرنا تقراي ويد ما حوحات حتو سراوي تشفن بمقبار نتفاتين كاسقص له قبل باطقيتاچو ردا زمراح سمرت بارت فليتو ناي قدم ناي تقراي غزيوم محدار بريزيدنت كومون ابز حجوان ناي قدامي منستر ابي احمد ناي مبراق افريكا غديات امخري اتوقيتاچو ردا زمرح وسمرت بارتي تمال ابزوصو وقعو مغلصي كلهم تولت كل تقراي تخلل كابزلو زخفه خنتات كمت حدش غزيوم محدار نمتياس غبر زلو صعري اكل كخونو خمون اب شوعي هاجراو مرصات تساتفهم زوكلهم اكلات انت مرصو ناي تخلل تصقم كفتح زخيل افليتو اتودم ناي بروتوريا سمع بمتحاس مس منغست ኤርትራ ركب جميرو حزبي ابزي يدل صقم اتي ولو خبل بمخصاص دحر زبل لتصوعو غجله حزبا ويانا حرنا تግራይ ወይ حوحات بمعدن بمسنان بمريت ورران كالوت زي حقاو تግባራትን توافيرو خم زله بمغلاص حوحات زي خاي يغالصل بمحساب ناي سلام منገድ ገዲፉ نتخللنا مبتاني مرحل ليلو ابتراويت منغست ሰራሕተኛታት كومون امرخه بزوان تكالات منسيات ناي فتحي اكالاتن سيفيل ማሕበረሰባትን مفراح يبصح خم زله زتقوم سبورت قدم كبل كابستغلصو ديموكراسياو تግባራት بمحلاف حيل استمولو منقسقاس مغبار جميرو له خبل صمدو بزبل سم استجمره ناي كوينات منقسقاس درجو سغيرو حساب علوا منغستي مغبار بصح ليلو شعبيه هقدف كمرايا وسيدنت سرعه اب كل تግራይ نمدغاف صعري يقبر كم زلو بملعل حوحات حتى سراويت شفن بمغبار نطفاتين كاسقسلو ناي سراويت حتى قنوع زلو بمخانو حتى نخلي علامه خيوعل اخل زغونه ملس هو محتاتو تملكيتلو اب تخلل بمهارانن بخالوت ناي منغست سراحتنيات كومون بخالوت كفليتات حبرتسب زلعل حتوتات اخل ملاش كرخبو الله وميلو كمزا من زغلص اسمرت ابزياتهم كفليتات حبرتسب زفصوم ناي مسل جهست بدلن ጭቆናን كومون سرعتن موغادن ابز ግበር تقاومو ህዝቢ ብርኩ ክዋጻ ጸውዕም ብፍላይ ድማ ንለውጥ ደለይት ስርዓት ረገድ ብርኮም ክዋጽኡን ናይት ፓርቲ መንቀሳቀስ አካል ክኾኑን ጻውዕ ተቀሪቡ ኣብ ዘመናት ውሽጢ ዝኾነ ዓይነት ለውጥ ዘምፀ ህዝባዊ ወያነ ሓርነት ትግራይ ወይ ሕወሓት ሕጂ ናይ ምውጋድ ናይ መወዳእታ ሰዓታት ከም ዝበጽሕ እቲ ፓርቲ ብመግለጽ ኣፍሊጡ እዚ ከምዚ ኢሉ እንከሎ ክልል ትግራይ ናብ ዝነበረቱ ኩነታት ክትምለስ ኩሎም አካላት ብርኮም ክዋጽኡ ተሓቲቱ ኣብ ክልል ትግራይ ዘሎ ናይ ኩናት ስጋት ንምውጋድ መንግስት ንኩሎም ናይ ትኽልል ፓርትታት ዝሓቆፈ ግዚያዊ ምሕዳር ንምስራት ናይ ፕሪቶሪያ ናይ ሰላም ስምዕን ብሰላማዊ ሕጋዊ መንገዲ ብሙሉእ ተግባራዊ ንምግባር ህዝቢ ዝተመረጸ መንግስት መረጻ ንምግባር እናሰርሐ ምዃኑ ዝገለጸ ናይ ትግራይ ክልል ለውጢ ደለይቲ ምንቅስቃስ ትግራይ ሒዛቶ ዘላ ናይ ፖለቲካዊ ጸጥታን ኩነታትን ነዊሕ ግዜ መቐጻሉ ናብ ዝኸፈአ ጥፍኣትን ዘምርሕ ብምዃኑ ኩሎም ናይ ትግራይ ፖለቲካዊ ሓይልታት ተኣኻኺቦም ብዝተኻለ ፍጥነት ምዝራብ ንኩሎም ናይ ትግራይ ፖለቲካዊ ድርጅታት ዝሓቆፈ ናይ ክልል ቤት ምክሪ ካቢኔ ዝተማለ ወረዳን ከተማን አብያተ ምክሪ ዘለዎም ግዚያዊ ምሕዳር ክጣየሽ ኣለዎ ማለት ተፍሊጡ ሰራዊት ንሓደ ፖለቲካዊ ፓርቲ ማለት እውን ሕወሓት ብምድላው ዝፈጸሞ ተግባር ብመሰረት ናይ መርሕነት ጌጋ እዩ ዝበለ ኮይኑ ሰራዊት ካብ ዝኾነ ፖለቲካዊ ድርጅት ነፃ ኮይኑ ርእሱ ከስተኻኽል ከም ዘለዎ እዚ መግለጽ ተሓሳሲቡ እቲ ምንቅስቓስ ናይ ፕሪቶሪያ ምቁራት ተኽሲ ስምዕን ሙሉእ ብሙሉእ ተግባራዊ ኸውን ብፍላይ ድማ ብዓለም ለኻዊ ሕጊ ብናይ ሰላም ስምዕ መሰረት ተመዛበልቲ ድሕነቶም ክኽበረሎም ተሓሊ ናብ ከባቢኦም ክምለሱ ተሓይቱ ናይ ፕሪቶሪያ ስምዕ ተግባራዊ ንምግባር ናይ ትግራይ ክልል ፖለቲካዊ ጸጥታ ንምምሕያሽ ካብ ፌደራል መንግስቲ ካብ ዓለም ለኻዊ ሕብረተሰብን ንምስራሕ ድልዋት ምዃኖም ዝገለጹ ኮይኖም እዞም ዝተቐመጡ ዕላማታት ተግባራዊ ክኾኑ ኩናትን ወረኹናትን ብምግዳፍ ብተግባር ኣብ ክልል ትግራይ ሰላም መሊስካ ህንጻትን ክህሉ ዝደልዩ ናይ ትግራይ ሰላም ሓይሊ ከምኡውን ናይ ትግራይ ሲቪል ማሕበረሰብ ዲያስፖራን ብምዃን ናይ ፌደራል መንግስቲ ደግፎም ብተግባር ክገልጹ ህጹጽ ጻውዕ ተቐሪቦም ኤርትራ አቲን ዝተባሃላ ድሮናት ብዝምልከት ሓድሽ ሓበሬታ ወፅዩ ስራሕቲ ኢራን ዝኾነ ድሮናት ብዝምልከት ዝወፀ ሓድሽ ሓበሬታ ምስ ኣቢቱ ኤርትራ ዘለዎ ውጥረት ተታሒዙ እዩ ዝሓለፈ ወርሒ ብስፍሓት ክርከበሉ ዝነበረ ናይ ኢራን ድሮናትን ኣብ ኤርትራ ምርኣየን ዘመላኽት ሓበሬታ ከም ሓድሽ ይዘራረበሎ ዝሓለፈ ወርሒ ንብረታት ናይ ቤላሩስ ዝኾነት ኤልቮ 62 እትበሃል ናይ ጽዕነት ነፋሪት ናይ ወደብ ምጽዋዕ በረራ ነይራ እዚ ድማ መንጎ ኣስመራን ቴህራን ወይ ኢራን ዘሎ ርክብ ዝያዳ ዘርኢ እዩ እቲ ርክብ ሓድሽ መልክዕ ከም ዝሓዘ እዩ ዝንገር ዘሎ ብትማሊ መዓልቲ በዛ ሓድሽ ጉዳይ ሓበሬታ زغرب ايشيان تايمز منقسقاس ايران كاب ኤርትራ حليفو ابو زحات هاجرات افريكا تخرت كم زغبر املاخيتو ايران اماخلاي مبراق زغطما بوليتيكاو قطاو وتادراو سعرت تعيبو دبلوماسياو قطاو نغصا نا افريكا ازيرا لايلو تطبطب ايران كاب زحات هاجرات افريكا زجمرتو وطن اب زحات روان اصفح في حنا يورانيوم منشي اغريبالا ناي زمرايا زخونه دما ناي بوركينا فاسو مينستر دحنت بنوفمبر 10 2025 اب تيران استغبره لعلوي ناي سرح عدت بابنت قريبو ايران مسمعراوين زلو ركب زقوارص بترغ
ተደጋጋሚ ወታደራዊ ዕልዋ መንግስቲ ዝካየዳ ከም ማሊ ኒጀርን ቡርኪና ፋሶን ምስ ዝኣመሰለ ሃገራት ምብራቅ ኣፍሪካን ጽኑዕ ርክብ ኣለዋ እዘን ሃገራት ካብ ኢራን ርካሽ ድሮናትን ኣጽዋራትን ንጸጥታ ከይደልያ ከለዋ ብመልሱ ኢራን ማዕቀፍ ብምሕላፍ ቁጠባዊ ዕዳጋታት ወሳኒ ማዕድናትን ካብ ዘን ሃገራት ትሽምተላ ኢራን ምስ ኒጀር ካብ ዝገበረቶ ስምዕ ኒኩለራዊ መደባት ንምጥንኻር ወሳኒ ዝኾነ ዩራኒየም ንምግዛእ ኣብ ስምዕ በፂሓላ ጉዕዞ ኢራን ቀሊል ከም ዘይኮነ ዘመልክት እቲ ጸብጻብ ሕብራት ኢሚራት ዓረብን ስዑድ ዓረብን ኣብ ኣፍሪካ ዘለውን ልዑል ንግዳዊ ጽልዋ ንምንቅስቓስ ኢራን ፈተና ከም ዝኾነ ተገሊጹ ኤርትራ ኣብ ተዋጋኢ ሰራዊት ብምትኳር ብዙሕ ቴክኖሎጂ ዘይብሉ ወታደራዊ ኣወዳድባ ዘለዋ ሃገር ምዃና ይንገር እቲ ሃገር ከም ሃገር ካብ ትቃወም ካብ 30 ዓመት ዘይበለጸ ብምዃኑ ምስ ህንጸት ሓይሊ ኣየር ተተሓሒዙ ገና ብዙሕ ይተርፋ እዩ እዚ ጥራይ ዘይኮነ ህንጸት ሓይሊ ኣየርን ዝጠልቦ ናይ ሰብ ሓይልን ገንዘባዊ ዓቕምን ልዑል ቴክኖሎጂን ኤርትራ ክፍትና ጸኒሑ እዩ ኤርትራ ብ1990ታት ኣብ ዝነበረ ኩናት ኢትዮ ኤርትራ ብሓይሊ ኣየር ኢትዮጵያ ተበሊጻ ተወሲዳ ነይራ እቲ ናይ ደቡብ ኩናት ክትሰዓር ዝኻለትሉ ሓደ ምኽንያት እዚ ከም ዝኾነ ይንገር ምስ ኢራን ናብ ወታደራዊ ርክብ ምእታው ናብ ኣሜሪካን መሻርክትን ማዕቐፍ ዘየናሕሲካ ምዃኑ ብተወሳኺ ብናይ እስራኤል ብጎዋ ዓይን ውሽጢ ዘእቱ ምዃኑ ካሊእ ንኤርትራ ፈተና እዩ ኣምባሳደር ኣሜሪካ ኣብ ኢትዮጵያ ነበርቲ ቲቦር ናጂ መንግስቲ ኢትዮጵያ ምስ ሓደ ጉጅለ ፋኖ ዝገበሮ ስምዕ ሰላም ሓደ ስጉምቲ ንቅድሚት እዩ ኢሎም እቶም ኣምባሳደር ሎሚ ኣብ ኤክስ ገጾም ኣብ ጽሓፍዎ ጽሑፍ መንግስቲ ክልል ኣምሓራ ካብ ሓደ ክንፊ ፋኖ ምስ ዝኾነ ጉጅለ ምስ ተገበረ ስምዕ ሰላም ኣመልኪቶም እዮም ርኢቶ ሂቦም እቲ ስምዕ ዝተፈረመሉ ርእሰ ምሕዳር ክልል ኣምሓራ ኣረጋ ከበደ ብወገን ፋኖ ድማ ካብቱን ማስረሻ ሰጠን እዮም ኣረጋ ከበደ ኣብ አዲስ ኣበባ ምስ ማስረሻ ሰጠ ኣብ ዝተፈራረምዎ ስምዕ ልዑል ተስፋ ሰኒቖም ኣለዉ ኣብ ክልል ኣምሓራ ቅድሚ 3 ዓመታት ኩናት ካብ ዝጅመር እንድሓር ብፋኖ ኣመራርሓ ስሞም ካብ ዝለዓሉ ውልቀ ሰባት ምስ ሓደ ስምዕ ክፍረሙ እዚ ናይ መጀመርያ እዩ መንግስቲ ኢትዮጵያ ሓይልታት ጸጥታን ዕጡቃት ፋኖን ውግን ኣብ ዝገብርሉ ዘሎ እዋን ነቲ ክልል ናይ ምምራሕ ሓላፍነት ዝተረኸቡ ኣቶ ኣረጋ እቲ ስምዕ ምስ ተፈጸመ ድሕሪ ዝተገበረ ዘተን ድርድርን ኣብ ክልል ሃገርና ዘላቂ ሰላም ንምርጋጽ ቆሪጽና ተላዒልና ኣለና ኢሎም ነይሮም ቅድም ናይ ተዋጋኢ ሄሊኮፕተርን ኣይሮፕላንን መራሒ ፓይሎትን ዝነበረ ማስረሻ ሰጠ ናይ ዝኾነ ግጭት መወዳእታ ዘተን ድርድርን ይለሎ እዚ ስምዕ ሕብረት ኣፍሪካን ዘረጋግጾ እቲ ሕብረት ዝድግፎን ኮይኑ ኢትዮጵያ ጥራይ ዘይኮነስ ንመላ ኣፍሪካ ሰላም ዓብይ ተስፋ ዝህብ እዩ ተባሂሉ ስምዕ ተባዕ ስጉምቲ ዝበሉ ኢጋድ እቶም ዝተረፉ ዕጡቃት ተመሳሳሊ ስጉምቲ ክወስዱ ጻውዒት ኣቕሪቡ ኣምባሳደር ቲቦር ናጂ እዚ ድርድር ካብ ፖለቲካውን ህዝባውን ርክብ ሓላፍነት ትርጉም ከም ዘለዎ ተስፋ ገብር ኢሎም ስምዑ ብዝምልከት ዝለዓለ ሕቶታት ክህልው ከም ዝኽእሉን ስጋኣቶም ዝገለጹ እቶም ኣምባሳደር ሓደ ኢልካ ድርድር ምጅማር ብባዕሉ ዓብይ ነገር እዩ ብማለት ነቲ ምንቅስቓስ ኣድኒቖም ኣለዉ ኣደራደርቲ ምስጋና ይግብኦም ኢሎም መልእኽቶም ዛዚሞም ንባዕልና ነጥፈለና ክብሉ ፊልድ ማርሻል ብርሃን ጁላ ተዛሪዮም ባጫ ደበሌ ብወገኖም ነቶም ሸፈቱ ብጠመንጃ ከነዘራረቦም ኢና ቀበሌ ነፃ ከይወፅእ ሃገር ነፃ ይወፅን ኢሎም ኣለዉ ካብ ምሩኻትን ክሳብ ጀነራላትን ልምዲ ዘለዎም ባጫ ደበሌ ብዛዕባ ናይ ሕቡእ ኩናት ወይ ጉሬላ ዋርፌር መፅሓፍ ብዓብይ ድግስ ከመረቑ ምዃኖም ምግላፅና ካብ ሓደ ወርሒ ዝከር ኣትንኩት ወይ ኣይትንኩና ብዝብል ስም ዝፍለጥ ናይ ደርጊ ሰራዊት ንእስነቶም ዝተሓወሰ ባጫ ደበሌ ብዙሕ ከይፀንሑ ኣብ ሻዕብያ ኤርትራ ተማሪኾም ፀኒሖም እዮም ካብኡ ድሕሪ ኣብ ሆዴድ ውሽጢ ፀኒሖም ብምቕፃል እውን መስራት ኦህዴድ ብምዃን ናብ ኢህአዴግ ኣትዮም በቲ ቅድም ዝበለ ግዜ ብወታደራዊ ዘገልግሉ ዝነበሩ መንግስቲ ወጊኦም እዮም ብዘመነ ኢህአዴግ እውን ብናይ ብሄር ጥማር ብዝተለዓለ ወታደራዊ ማዕረግ ክሳብ ሌተናል ጀነራል በፂሖም ጥሮታ ዝወፁ ይኹን እምበር ሚሊዮናት ክሞቱ ካብ ዝተገበሩ ኩነታት ክሳተፉ ካብ ኣብይ ዝተገበረሎም ጻውዒት ተቐቢሎም ተግቢሮም እዮም ድሕሪ ሓደ ዓመት ናይ ሙሉእ ጀነራልነት ማዕረግ ተዋሂቦም እዚ ወታደራዊ ማዕረግ ካብ ዝወሃቦም ድሕሪ 17 መዓልታት ድማ ኣምባሳደር ተገይሮም ናብ ኬንያ ተላኢኾም እዮም ከምዚ ዝበለ ናይ ህይወት ልምዲ ዘለዎ ባጫ ሕጂ ናይ ሃገር ሕቡእ ተዋጋኢ ምድሪ ካብ ዝገብርዋ ናይ ኦህዴግ ብልጽግና ገዛእቲ ሓይልታት ማእኸል ሓደ እዮም ኣብ ናይ ዚያቶም ሰባት ድግስ ሎሚ ዝተረኸቡ ፊልድ ማርሻል ብርሃን ጁላ ታሪኻዊ ጸላእትና ዝበልዎም ኣካላት ካብ ዝባና ክወርዱ ኣይከኣሉን እናበሉ ኣምሪሮም ንሕና እውን ንባዕልና ነጥፍእ ኣለና ናይ መሳርሒ ዓቕምና ክርእዩ ከለዉ ጸላእትና ብሕቡእ የጥቅዑና ኣለዉ ክብሉ እውን ወሲቖም ትማሊ ከገልግልዎምን ክለኣኽዎምን ዝውዕሉ ዝነበሩ ንሻዕብያ ክወቕሱ ውዒሎም ፊልድ ማርሻል ብርሃን ጁላ ባጫ ደበሌ ብወገኖም ብዛዕባ ቀበሌ ምቁፅጻር እዮም ተዛሪቦም ዝሸፈቱ ኢዴሃብ እንተዘይሂቡ ድማ ብኩናት መሳርሒ ከነዛረቡ ኢና በማለት መደሮም ተሰሚዖም ዕንቅፋት በዚሕና ነበሉ ባጫ እውን ከምቶም ሓለፍቶም ድሕሪ ምዝራቦም ብብልጽግና ዘመን ርዮሞ ዘይፈልጥ ነገር ከም ዝረኣዩ ኣቕሪቦም ኣለዉ روسيا ኣብ ዩክሬን ሓያል ዝተባሃለ ናይ ሚሳይል ድሮናት መጥቃዕቲ ምፍጻም ተሰሚዑ ናይ ኪቭ ሰብ መዚ እውን እዚ ኣረጋጊጾም ሩስያ ንመጥቃዕቲ 653 ድሮናትን 51 ሚሳይላትን ምጥቃሙን ተፈሊጥ ናይ ዩክሬን ኩናት ኣዘዝትን በዓል ስልጣናትን ከም ዝገለጽዎ መግለጽ እንተኾይኑ ዋና ከተማ ኪየቭ ሓዊሱ ናይ ዩክሬን ግዛኣታት ትማሊ ለይቲ ብዝተፈጸመ መጥቃዕቲ ብውሑድ 3 ሰባት ቆሲሎም ኣብ ሓይሊ መሰረተ ልምዓትን ውድመት በፂሑ ንመጥቃዕቲ ካብ ዝተዋፈሩ ድሮናትን ማእኸል 585 ወቂዕኻን ምውዳቕ
30 ሚሳይላት ድማ ዕላማ ከይወቅዑ ከም ዝኸሸፉ ናይ ዩክሬን ጦር ኣፍሊጡ ናይ ሩስያ ጦር ብወገኑ ዩክሬን ለይቲ ኣብ ሩስያ ግዛት ብዝፈፀመቶ መጥቃዕቲ ሓደ ነዳዲ መጻረይ ሙዳን ብተንቀሳቐሲ ምስሊ ኣስፊሩ ኸሲሱ ንመጥቃዕቲ ካብ ዝተዋፈሩ ድሮናት ማእኸል 116 ከም ዝወደቑ ገሊፃ ክቡራት ተኸታተልትና ሎም ዝነበሩ ዜናታት እዚኦም መስል ነይሮም ላይክ ሼር ኮመንት ምግባር ንቻናልና ዘለኩም ደገፍ ክትገልጹና ዝኻኸርና ምስ ካልኦት ዜናታት ክሳብ ንራኸብ ሰላም